ኣብ ናይ ዝኾነ ናይ ወዲ ተባዕታይ ሓንጎል ዝመጽእ ሕቶ እንተሎ፣ ትፈትወኒ ዶ ትኸውን እዛ ጓል ዝብል እዩ። ሓንሳብ ሓንሳብ ወዲ ተባዕታይ ጓል ፈትያቶን ኣይፈተወቶን ክፈልጥ ይጽገም እዩ። ከምኡውን ሓደ ሓደ ኣወዳት ንኣዋልድ ብሕቡእ የፍቅርዎም እሞ፣ ከምቲ ንሶም ዝፈትወን ንሳቶም እውን ከም ናቶም ስምዒት እንተለወን ክፈልጡ ይደልዩ። ንሱ ጥራሕ እውን ኣይኮነን፣ ብዙሓት ኣወዳት ዝፈትዋ ጓል ከላቶም ክንሶም ደፊሮም ክሓትዋ ይስከፉ። እምበርከ ምስ ሓተትክዋ እምቢ እንተበለትኒ ኸ ዝብል ኣተሓሳስባ ስለ ዝመጹ። ኮይኑ ግና ትፈትዎ ጓል ዋላ እኳ ዝተፈላለየ ምልክት እንተረኣየቶ፣ ንሱ ግና ብቐሊሉ ከለልዮ ኣይክእልን እዩ። ስለዚ ጓል ፈትያትካን ኣይፈተወትካን ንምርግጋጽ ገለ ቀለልቲ ምልክታት እስከ ንሎማዓንቲ ሓቢርና ንርአ። ጓል ከም ዝፈተወትካ ንክትፈልጥ ብዙሕ ኣጸጋሚ ኣይኮነን። ቀዳማይ ነገር፣ ትፈትወካ ጓል ምሳኻ ንክትዛረብ ብጣዕሚ እያ ትደሊ ትብህግ። ዘረባ ምስ ጀመርካ ኸኣ ብቐሊሉ ክትሰደካ ኣይትደልን እያ። ንኣብነት፣ ደዊልካ ክትዛረባ ጸኒሕካ፣ ክትዓጽዎ ምስ ትደሊ፣ ኣርእስቲ እንዳምጸአት ክተጽንሓካ ትቃለስ። ካልኣይ፣ ተዛረብካ ተዛረብ፣ ዋላ እቲ ዘረባ ኣየስሕቕ፣ እንዳጸረፍካ ከይተረፈ ትስሕቕ። ንኣብነት፣ ሓንቲ ኣሰልቻዊት ሕክያ እንተ ኣዕሊልካያ፣ ንካልእ ሰብ ብጌጋ እኳ ክምስጥ ዘየብል ይኸውን። ንሳ ግና መመሊሳ ምሰሓቐት ነይራ። ሳልሳይ፣ ትፈትወካ ጓል ምስ ካልኦት ኣዋልድ ክትስሕቕ ወይ ዝኾነ ነገር ክትገብር ኣይትፈቱን እያ። ገሊአን ኣግሂደን ዝዛረባ ኣለዋ፣ ገሊአን ከኣ ዋላ ሓሪቐን ከለዋ ብዝተኻእለን መጠን ሕርቃነን ክሓብኦ ይፍትና። ንካልእ ጓል ኣንስተይቲ ግዜ ክትህብ ፈጺመን ኣይደልያን እየን። ካብ ዝገርም ምሽ ተራ ጓል ንሓፍትኻ ክተድንቕ ከለኻ ከማን ኣይብርሃን እዩ። ግና ኣብዚ ክትጥንቀቖ ዘለካ፣ ብብዝሒ ምስ ካልእ ጓል ትርእየካ እንተኾይና ተገዳስነታ ክጎድል ይኽእል እዩ። ምኽንያቱ ምስ ኣዋልድ ስቕ ኢልካ ትግየጽ ትጻወት እንተኾይንካ፣ ንመጻኢ ከም እሙን ኣፍቃሪ ክትጥምተካ ከጸግማ ስለ ዝኽእል። ራብዓይ፣ ንዓኻ ምስ ረኣየት ፈሸሸኽ ምባል ተብዝሕ። ንኣብነት፣ ከይረኣየትካ ወይ ድምጽኻ ጥራሕ እንዳሰምዐት ጸኒሓ ወይ ቀንያ፣ ደጋጊምኩም ኣብ ዝተራኸብኩሉ ግዜ ፍሉይ ናይ ሓጎስ ስምዒት እያ ተንጸባርቕ። ሓሙሻይ፣ ዕድል ኣብ ዝረኸበትሉ ግዜ ክትሓቕፈካ ትፈትን ዶ? ማለተይስ ንትፈትዎ ሰብ ጥራሕ ክትሓቅፍ ስለ ትደሊ ኢለ እየ። ምናልባት ፈትያትካ ክንሳ ብቓላት ክትዛረቦ የጸግማ ይኾን። ስለዚ ዝተፈላለየ ሜላ ወይ ስትራቴጂ ክትጥቀም ስለ ዝቀለላ፣ ዝያዳ ኣብ ጥቓኻ ንክትቀርብ ከም ምሕቋፍ ገለ ዝኣመሰሉ ሜላታት ትጥቀም። እቲ ዓይነት ኣተሓቋቕፋ ክፈላለ ይኽእል እዩ። ንኣብነት፣ ምናልባት ኣብ መንገዲ ክትራኸቡ ከለኹም ትሓቑፈካ ዓይነት ክኸውን ይኽእል እዩ። ወይ ንኣብነት ኣብ ኮምፒውተርካ ዝኾነ ነገር ሒዝካ ክትጭነቕ ምስ ትርእየካ፣ ኢዳ ኣብ መንኮባ ገይራ ነቲ ጸገም ንክትፈትሖ ሞራል ድዩ ገለ ትህበካ። ምኽንያቱም ዝኾነ ምኽንያት ደልያ ክትትንክፈካ ስለ ትደሊ። ሻድሻይ፣ ኣብ ጎንኻ ኮፍ ምስ ትብል ትተናኽፈካ ዶ? እዚ ብኣኻ ከም ዝተማረኸት ንጹር ሓበሬታ ክኸውን ይኽእል እዩ። ኣብ ሕቖኻ ድዩ ዝተፈላለየ ክፋል ኣካላትካ ጠፍ ክተብለካ እውን ትኽእል እያ። ሻውዓይ፣ መሓዙታ ከም ትፈትወካ ዝኾነ ምልክት ክህባኻ ይኽእላ እየን። እምበርከ እንድሕር ፈትያትካ ኣልያ፣ ፈትያ ከይፈተወት ውሽጣ ስለ ዘይክእለላ ግድን ብዛዕባኻ ምስ መሓዙታ ምዝራባ ስለ ዘይተርፍ። ንኣብነት ክዛረባ ይጸንሓ እሞ ንስኻ ምስ ትመጽእ ዘረብአን ምስ ዘቋርጻ፣ ወይ ንዓኣ ዓይኒ ዓይና ምስ ዝጥምትዋ፣ ከምኡውን ፍሽኽ ይብላ። ንሱ ጥራሕ ዘይኮነ ንሳ ምናልባት ካብ ሓንቲኤን ከም ትፈትወካ ከይትዛረባ ብጣዕሚ ትሽቁረር። ከምኡውን ብጎቦ ጎቦ እዛ መሓዛና ደኣ ከመይ ትርኣ ይብላኻን ትፈትዋ ዶ ኢለን ይሓታኻ እንተኾይና ምልክት ፍትወት ክኸውን ይኽእል እዩ። ሻሙናይ፣ ምንቅስቓስ ናይ ሰብነታ ክነግረካ ይኽእል እዩ። ትፈትወካ ጓል ምሳኻ ምስ ትህሉ ዝገበርካዮ ከይተረድኣ ትደክም። ንኣብነት ጸጉርኻ ምስ ትሕዝ ንሳ እውን ክትሕዝ ትኽእል እያ። እግርኻ ምስ ተጣምር ንሳ እውን ክተጣምር ትኽእል እያ። ብፍላይ ጎኒ ንጎኒ ኮፍ ኢልኩም እታ ዘጣመረታ እግራ ናባኻ ወገን ተብል እንተኾይና፣ እዚ እውን ሓደ ምልክት ፍትወት ክኸውን ይኽእል እዩ። ምናልባት ኣብ ኣፍ ደገ ገዛኻ ድዩ ኣብ ዝኾነ ቦታ ኮፍ ምስ ትብል ደጋጊማ ብቕድመኻ ክትሓልፍ ክተስተብህለላ ኢኻ። እዚ ምናልባት ኣቓልቦኻ ደልያ ብኣኣ ተማሪኻ ንስኻ ዘረባ ክትጅምር ትጽበየካ ትህሉ። ስለዚ ኣስተብህለላ። ታሽዓይ፣ ኣብ ልዕለኻ ዘለዋ ተገዳስነት ብጣዕሚ ይዛይድ። ንኣብነት ንስኻ ትሰምዖ ትፈትዎ ደርፊ ክትሰምዕን ወይ ከዓ ንስኻ ትፈትዎ ዓይነት ስፖርት ተገዲሳ ክትከታተል ትጅምር። ዝኾነ ዘረባ ምስ መሓዙታ ሒዛ ምስ ትጸንሕ እሞ ክትዛረባ ምስ ትደሊ፣ ዋላ ኣገዳሲ ዘረባ ሒዛ ትጽናሕ ግድን እያ ዘረባኣ ገዲፋ ክትሰምዓካ። እዚ እውን ናይ ትፈትወካ ጓል ምልክት እዩ። 10ይ፣ ትፈትወካ ጓል ጽቡቕ ምስ ትሰርሕ ወይ ኸኣ ተኸዲንካ ምስ ትርእየካ ብናእዳ ልብኻ እያ ተጥፍኣልካ። ካብ ክሳድ ላዕሊ ተራ ናእዳ ዘይኮነስ ካብ ውሽጢ ዝነቐለ ስምዒት ዝሓዘለ ናእዳ እምበር። 11። ትፈትወካ ጓል ኣብ ቅድሜኻ ከንፈራ ትነክስ ወይ ትሕዝ። ምናልባት ጸሓይ ኮይንዋ ከንፈራ ነቒጹ ወይ ገለ ክቀራረፍ ደልዩ እንተዘይኮይኑ ብዘይ ምኽንያት ከንፈራ ኣይትነክስን ኣይትሕዝን። ክትሰዓም ደልያ ትኸውን። ንትፈትዎ ሰብ ኢኻ ኸኣ ክትስዕሞ ትደሊ ይመስለኒ። ግና ዘሊልካ ኣብ ከንፈራ ከይትዓልብ ተጠንቀቕ። ዘይሓሰብካዮ ናይ ጽፍዒት መዓት ከይወርደካ። 12። ብዛዕባ ሕሉፍ ፍቕራዊ ዝተዓጽወ ህይወታ ተዕልለካ ዶ? መዕለሊኣ ምኽንያት ብጽምዋ ተበሊዓ ከም ዘላ ክትነግረካ ደልያ ትኸውን እሞ፣ ብሓቂ ትግደሰላ እንተኾንካ ኣፍቃሪያ ነበር ስለ ዝደለየቶ እያ ዝብል ኣተሓሳስባ ክሓድረካ የብሉን። ትፈትወካ ጓል ሻሂ ዶ ንስተ ወይ ናብዚ ንኺድ ምስ ትብላ ሓራይ ንኽትብል ኣይተዳግመካን እያ። ፈትያትካ ዘላ ጓል ንምንታይ ኣቐዲማ ዝመደበቶ ኣገዳሲ ቆጸራ ዋላ ምስ ስድራ ይኹን ምስ ካልእ ዘይህልዋ ቅድመኻ ስለ ዘይስርዑ ንኦም ከም ዘይጥዕማ ምኽንያት ናባኻ ከም ትመጽእ ፍሉጥ እዩ። ስለዚ ነዚታት እውን ኣስተብህለሉ። ምኽንያቱ ሕልፊ ካልእ ሰብ ምሳኻ ክተዕልል ክትህሉ ዕግበት ስለ ዝፈጥረላ። 14። ትፈትወካ ጓል ብዛዕባ መጻኢ ትኸዶ ወይ ትገብሮ ትደሊ ነገራት ትዛረበካ። እዚ ምናልባት ምሳይ ኮይንካ ንኺድ ወይ ፊልም ንርኣ ወይ ከምዚ ንግበር ትብለካ ስለ ትህሉ፣ እዚ እውን ጽቡቕ ምልክት ክኸውን ይኽእል እዩ። 15። ትፈትወካ ጓል ምሳኻ ክፍትያ ትኸውን። እዚ ክብል ከለኹ ዋላ ክንገር ዘይግብኦ ሚስጥራት ጸገማታ ብግልጺ እያ ክተካፍለካ ትደሊ። ምኽንያቱ ዝኾነት ጓል ንዘይትኣምኖ ዘይትፈትዎ ወዲ ናይ ውሽጣ ዘርዚራ ስለ ዘይትዛረብ። 16። ትፈትወካ ጓል ኣብ ፌስቡክ ድዩ ኢንስታግራም፣ ስናፕቻት፣ ቲክቶክ ኣብ ዝነጠብካያ ትነጥብ። ዝኾነ ፖስት ምስ ትገብር ቅድሚ ሰባ ላይክ ትህብ፣ ኮመንት ትጽሕፍ ንሳ እያ። 17። ትፈትወካ ጓል ንስኻ ምስኣ ምስ ትህሉ ቴሌፎን ኣይትሕዝን እያ። እንድሕሪ ትፈትወካ ጓል ቴሌፎና ዝኣክል ገዲፋ ምሳኻ ንክተዕልል ሙሉእ ብሙሉእ ኣቓልቦኣ እንተሂባትካ፣ ካብ ዝኾነ ሰብ ንላዕሊ ንስኻ ኢኻ ተገድሰኒ ትብለካ ከይትህሉ ትዕዝብቲ ውሰድ። ምኽንያቱ እዚ ሓደ ዓብዪ ምልክት ፍትወት ክኸውን ስለ ዝኽእል። 18። ትፈትወካ ጓል ምስ ትድውለላ ምናልባት እንተ ዘይሪኣታ እምበር ካልኣይቲ ደወል ከየዳገመት እያ ትቕበለካ። ዘይትግደሰልካ እንተኾይና ግና ዋላ ንምንታይ 100 ግዜ ዘይትድውል፣ እዚ ኸኣ ኣርኪቡ እንዳበለት ክትላገጸልካ እንተዘይኮይኑ ከይትቅበለካ ትኽእል እያ። ምስ ትጽሕፈላ እውን ከምኡ። ቀጻሊ ትጸሓፍ እንተኾንኩም እዚ ምናልባት ናይ ምሕዝነት ወይ ተገዳስነት ክኸውን ይኽእል እዩ። ግና ካብ መሬት ተሲኣ ስቕ ኢላ ትጽሕፈልካ እንተኾይና ከመይ ከም ዘለኻ እንታይ ትገብር ከም ዘለኻ ንምፍላጥ እዚ ፍሉጥ ምልክት ፍትወት ክኸውን ይኽእል እዩ። ትፈትወካ ጓል ነፍሲ ወከፍ ምንቅስቓሳትካ ስለ ትፈልጦ ኣብ ዝኾነ ቦታ ምናልባት ደጋጊማ እንተጋጢማትካ ክትግረም የብልካን። 20። ሞባይላ ድዩ ላፕቶፓ ዋላ መኪናኣ ምስ ዝበላሾ ቅድሚ ካልእ ሰብ ንዓኻ ትጽውዕ። 21። ትፈትወካ ጓል ዋላ ዝደቐቐ ነገር ብዛዕባኻ ትፈልጥ እያ። ንኣብነት እንታይ ዓይነት መግቢ ትፈቱ፣ መስተ፣ ክዳውንቲ፣ ደርፊ፣ ፊልም፣ ብሓጺሩ ዳርጋ ኩሉ። ከምኡውን ነፍሲ ወከፍ ዝተዛረብካዮ ነገር ኣይትርስዖን እያ፣ ዋላ ንስኻ ረስዓዮ። 22። ብዛዕባኻ ብዙሕ ነገር ንክትፈልጥ ትጽዕር። ንኣብነት ብዛዕባ ስድራኻ ድዩ ናይ መጻኢ መደባትካ ገለ። በሉ ምልክታት ናይ ትፈትወካ ጓል ዘርዚርካ ኣይውዳእን እዩ። ብዝኾነ ሎማዓንቲ ሒዘ ዝመጻኹ ነዚ ይመስል ነይሩ። ሃናጺ ርእይቶ ከም ቀደምኩም ኣብ ታሕቲ ጸሓፉ፣ ላይክ ግበሩ። እቶም ሳብስክራይብ ዘይገበርኩም ሳብስክራይብ ግበሩ። ሳብስክራይብ ጌርኩም ናይ ደወል ምልክት እንድሕር ዘይጠወቕኩማ ናይ ደወል ምልክት ክሊክ ግበርዋ። ብዝተረፈ ብካልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላምን ቅሳነትን ጥዕናን እንዳተመነኹ ሰሰናዩ።